ኣደ ክትሓርስ ኮላ ተቐዲዱ እቲ ፔሪኒየም ንብሎ first degree, second degree, third degree, fourth degree ንብሎ እንታይ ማለት እዩ ሎማዓንቲ ብዛዕባኡ ክዛረበ ከመይ ቀኒኹም ኣሕዋተይ ትምህርትና ንቐፅል እቲ ድጭደድ ንብሎ ትድቐደድ ንብሎ ማለት እዩ ክትሓርስ ከለኻ ናይ ኩሉ ሰብ ቅደድ እዩ ማለት ደይኮነስ እንታዮም ኣየናዮም ዝዛረብሉ ደለዉ ሕጂ እቲ ናይ ጓል ረሕሚ ከምዚ ተኮይኑ እዚ ፔሪኒየም ዝበሃል ተደቕደድ ማለት እዩ ኣብ ኣዋልድን ኣወዳትን ደለዉ ነገር እዩ ናይ ኣወዳት ካብቲ መትሎ ስጋብ እቲ ማዓንጥስቲ ዝበሃል እቲ ኤነስ ንብሎ ማለት እዩ እዚ ኣብዚኣ ደላ ቦታ ነቲ ረሕምን ነቲ ማዓንጥስን ፈልይዎ ደሎ ነገር እሱ እዩ ቱ ፔሪኒየም ዝበሃል ኣዊናኻ first degree, second degree, third degree, fourth degree ንብሎ ንከምዚ እዚ ተቀዲዱ ኢና ንዛረበሉ ደለና ማለት እዩ ሓንሳብ ኣክንዲ ንታሕቲ ድቕደድ ኣብዚ ላዕሊ ክቕደድ ይኽእል እዩ ወይ ከዓ ብውሽጢ በቲ ናይ ቫጂናል ካናል ንብሎ ኣብቲ መንደቕ ናቱ ማለት እዩ ኣብኡ እውን ሓንሳብ ክጭደድ ይኽእል እዩ ሕጂ እቲ ዲስቻርጅ ሳመሪ ክሰዱልና ከለዉ ካብቲ ሆስፒታል እንታይ ዓይነት ከመይ ዓይነት ተቐዲድሎ ይነግሩና ሓንሳብ እወ ፈርስት ዲግሪ ናይቲ ፔሪኒየም ምስኡ ከዓ ፔሪ ክሊቶራል ኣብቲ ጥቓ ክሊቶረስ ማለት እዩ ብውሽጢ ከዓ ብየማን ተቐዲድሎ ወይ ብኢድ ፀጋም ተቐዲድሎ ኢሎም ይነግሩና ማለት እዩ ሕጂ ብዛዕባ ከምዚ ኢና ንዛረብ ደለና እዚ ክንብል ከለና እቲ ፈርስት ዲግሪ ንብሎ ማለት እዩ ድበዝሕ ግዜ ቆርበት ጥራይ ድቀደድ ሕጂ እዚ ቀልጢፉ ይሓዊ ብዙሕ ሽግር እውን የብሉ ሕጂ ኣብዚ እንታይ ርኢናዮ እቲ ቆርበት ጥራይ እዩ ድቀደድ እምበር እቲ ብትሕቲኡ ደሎ ጭዋዳታት እሱ ኣይቅደድን ማለት እዩ ሕጂ እዚ እቲ ቆርበት ከምዚ ዝኾነ ድሓረ ደካ ይሰፍይዎ ሓንሳብ ኣለውን ምስ ፋየር ሊዮን እዩ ባዕሉ ክሓዊ እዩ ብብሎ እውን ኣሎ እዚ ሕጂ ፈርስት ዲግሪ ይበሃል ኣብ ታይፕ 2 ክንሪኦ ከለና እቲ ቆርበትን እቲ ጭዋዳታትን ክቅደድ ይጅምር ማለት እዩ ሕጂ እዚ ካብ ኦፍ ኮርስ ካብቲ ናይ ፈርስት ዲግሪ ካብቲ ናይ ሓደ ዲግሪ ኣብ ናይ ካልእ ዲግሪ ዘሎ ቁሩብ ግድድ ይብል ሕጂ ኣብ ከምዚ ድበዝሕ ግዜ ይሰፍይዎ ማለት እዩ ኣብዚ ሕጂ እንታይ ርኢኹም ሞ ኣብዚ ከምዚ ንእሽተይ ቀይሕ ነገር ድረአ ደሎ ኣብዚ ኣብዚ ተሪኢኹምዎ ግን ቁሩብ እዚ ብርትዕ ይብል ምክንያቱ ንውሽጢ ከይጀሚሩ ኣሎ ማለት እዩ ድቕደድ ደሎ ሕጂ ከም ካራ ጌርና ተሓሲብናዮ በጊዕ ኣምፂና ኣብ ገዛ ሕጂ ቆርበት ክትቆርፆ ከለኻን ንውሽጢ ክትኣቱ ከለኻን እቲ ናይ ውሽጢ ዳእተኻዮ ይገድድ ሕጂ እቲ ሰከንድ ዲግሪ ከዓ ከምኡ እዩ እዚ ክንብል ከለና ግን ኣብዚ ክልቲኡ እቲ ብውሽጢ ንሽንቲ ባዕሉ ከይወፅእ ድሕግዘና ስፊንክተር ዝበሃል ኣሎ ቀልቀል እውን ከይወፃና ከምዚ ባዕልና ኮንትሮል ንገብሮ ነገር እንዲ ናይ ቀልቀል ሸዋዕ ክኸይደ ግን ሓንሳብ ክፀንሕ ኢልካ ምሽ ሓንሳብ ክትሕዞ ትኽእል ኢኻ ሕጂ እዚ ንከምኡ ኣይትንክፎን እዩ ምክንያቱ ውሽጢ ስለ ደይኣተወ ኣብቲ ሳልሳይን ራብዓይን ክንዛረብ ከለና ግን ነቲ ቀልቀል ባዕሉ ከይወፅእ ንሕና ምእንታን ኮንትሮል ክንገብሮ ድሕግዘና ስፊንክተር ዝበሃል ንዕኡ ኣፌክት ገብሮ ማለት እዩ ኣብዚ ግን ከምኡ ይኮነን ብከምኡ ኢና ከዓ ቀልጢፉ ይሓዊ ብዙሕ ደሸገር ደይኮነ ኣብ ከምዚ ዓይነት እንታሽሙ ኢንጀሪ ተነርክን ክትሓርሳ ከለኽን ናብቲ ካልእ ግዜ ክትሓርሳ ከለኽን ብዙሕ ደስጋጋ ኣይኮነን ምክንያቱ ካብቲ ስጋብ 6 ሰሙን ደሎስ ቀልጢፉ ክሓዊ ስለ ዝኽእል እዚ ኣብ እቲ third degree ክንሪኦ ከለና ከዓ ከምቲ ድበልክዎ ቆርበት እቲ ብትሕቲኡ ደሎ ጭዋዳታት እቲ ስፊንክተር ዝበሃል እቲ ኮንትሮል ዝገብሮ ነቲ ንሽንቲ ክትሸይን ከለካ ወላ ሕጂ ምሻሎ ትውጠጥ ተለካ ከምዚ ክትሕዞ ትደሊ ነገር ኣሎ እቲ ስፊንክተር ዝበሃል እዩ ከምኡ ኮንትሮል ዝገብሮ ነቲ ከይወፅእ ማለት እዩ እቲ ናይ ቀልቀል እውን ከምኡ ሕጂ ኣብቲ third degree እሱ ክህሰ ይጅምር ክቅደድ ይጅምር ማለት እዩ ኣብቲ fourth degree tear እቲ ራብዓይ ማለት እዩ እዚ ብጣዕሚ ኤክስትሪም ዝኾነ ነገር እዩ ሕጂ እዚ እቲ ቆርበት እቲ ብትሕቲኡ ደሎ ጭዋዳታት እታ ስፊንክተር ድበልኩም ድሕግዘና ብኡ ሓሊፉ ከዓ እቲ ኣብ ቀልቀል ዝእከበሉ እቲ ሬክተም ንብሎ ማለት እዩ ኣብኡ እንተላይ ክጭደድ ይጅምር ሕጂ እዚ ብጣዕሚ ኤክስትሪም ስለ ዝኾነ ብከምኡ ኢና ከምዚ ዓይነት ቴር ተለክን ቅድሚ ሕጂ ቅድሚ ምሕራስ ግን ክንሪኦ እቲ ሓዊዩ ድዩ ፅቡቅ ገይሩ ኣይሓወይን ክንሪኦ ኣለና ወይ ፅቡቅ ገይሩ እንተደይ ሓዊዩ መሊሱን ብከምኡ ክትሓርሳ ብኖርማል ክትሓርሳ ደይን ደልየክን ብዙሕ ነገራት ስለ ኣፌክት ዝገብር ኣብቲ ናይ ራብዓይ ዓይነት ማለት እዩ
ኣብዚ ሕጂ እንተሪእናዮ ኣክንዲ ኣብ በቲ ደገ ጥራይ ክቕደድ ድጅምር ንውሽጢ ይኸይድ ናብቲ ማዕንስ ዓይነት ክኣቱ ጅምር ኣብዚ ብታሕቲ ትሪእዮ ዘለኹም ኣብዚ እውን ከምኡ ብጣዕሚ ንታሕቲ ይኸይድ ማለት እዩ ብጣዕሚ ንታሕቲ ስለ ዝኸደ ነታ ደ ፀገም ክፈጥረላ ይጅምር ክትንቀሳቐስ ከለኻ ሽቓቅ ክኸዳ ከለዋ ሓንሳብ ከማን እዚ pelvic floor therapy ዝበሃል ነቲ ኣብኡ ዘሎ ጭዋዳታት ምእንታን ሓይሉ ንክመልስ እዚ pelvic floor therapy ፊዚዮቴራፒ ኣለዋ ናይ ከምኡ ብውሽጢ ኣቴን ማሳጅ እንዳገበራ ኤክሰርሳይዝ እንዳሃባ እቲ ሓይሉ ከም ድምለስ ይገብሮ ሕጂ እዚ ክንሪኦ ከለና እዚ እዩ ተዓፅሚ እቲ ናይ pelvic bone ንብሎ ማለት እዩ ሕጂ እቲ ቆልዓ ቡእ ክሓልፍ ከሎ ወይ ገጂፎም ተፀኒሖም ከጭደድ ይኽእል ወይ ኣብ መወዳእታት ከምዚ ጥውይ እንተኢሎም ከጭደድ ይኽእል ሓንሳብ ከዓ ታደ ክትሓርስ ከላ ክትደፍእ ተደቂላ ወይ ተደኺማ ወይ ከዓ እዚ arrest and delivery ንብሎ in progression ክንዲ ቆልዓ እንዳተሓተ ድመፅስ ኣብኡ ይቕርቀሩ ሓንሳብ ከዓ shoulder dystocia ዝበሃል ኣሎ እቲ ናቶም መንከብ ኣብዚ ይቕርቀር ሕጂ ከምኡ ክኸውን ከሎ እቲ ፎርሰፕ ወይ ቫኪዩም ዝበሃል ኣሎ ፎርሰፕ ሕጂ ከምዚ ናይ ሰላጣ ነገር ጥቀመሉ ምሻሎ ከምኡ ድመስል ገይሮም ይስሕብዎም ወይ ከዓ ብቫኪዩም ከምዚ ኢሉ ርእሶም ይሕዞም ሽዑ ብከምኡ ይስሕብዎም ማለት እዩ ሕጂ ከምኡ ክገብሩ ከለዉ እቲ ድቕደድ እንዳ ካብ first degree ናብ third ገለ ክኸይድ ይኽእል እዩ ሓንሳብ ከዓ ወላ እሱ ገይሮም ቆልዓ ክወፅእ ደይክእል ሕጂ ብጣዕሚ ተገጂፎም ወይ ተተጠወዮም ኣደ ሓይሊ ተረይብላ ክሕግዝዋ ኢሎም ባዕሎም እንቶም ዶክተራት ክቀድዎ ይኽእሉ እዮም ሓንሳብ ንታሕቲ እዚ ኤፒዚዮቶሚ ዝበሃል ሚድላይን ኣብቲ ፔሪኒየም ከይዶም ክቀድዎ ይኽእሉ እዮም ወይ ከዓ ንጎኒ ማለት እዩ ሕጂ እሱ ከሪእኩም እዚ ሕጂ ተሪኢኹሞ እቲ ቆልዓ ክወፅእ ከሎ ምውፃእ ተኣብዩ ወይ ተተቐርቂሮም ኣብኡ እዚ ሚድላይን ዝበሃል ንታሕቲ ባዕሎም ይቀድዎ ማለት እዩ እዚ ኤፒዚዮቶሚ ሓንሳብ ከዓ ወይ ብኢድ የማን ወይ ብኢድ ፀጋም እዚ medial lateral ዝበሃል ኢንሲዥን ገይሮም ክቆርፅዎ ይኽእሉ እዮም ሕጂ እዚ ከምኡ ገይሮም ባዕሎም ከዓ ይሰፍይዎ ሓንሳብ ወላ እታ ደ ባዕላ ትነብሳ ባዕላ ክቕደድ ጀሚሩ ብዚ ትቆልዓ ምውፃእ ከኣቢ ይኽእል እዩ ሕጂ እዚ ቫኪዩም እዚ ፎርሰፕ ክጥቀሙ ከለዉ ብዛዕባኡ እናቱ ቪድዮ ክሰርሕ ድሕር እዚኣ ምውፃእ ተባቢት ቆልዓ ወላ ከምኡ ታደ ከምኡ ከለዋ ንጎኒ እውን ባዕሎም ክቆርፅዎ ይኽእሉ እዮም ሕጂ እዚ ከምዚ ዓይነት ስለ ዘሎ ኩሉ ግዜ ኣብ ብዙሕ ቃንዛ ስለ ዘለዎስ ናይ ቃንዛ ተበዚሕክን መከላኸሊ ቃንዛ ሃቡና ክትብላ ትኽእላ ኢኽን ድብለክን እዚ ስለ ዘሎ እዚ ክቅደድ ከሎ ፀገም ከምፅእ ስለ ዝኽእል ናይ ፀገም ማለተይ ደሎ ቃንዛ ምሻሎ ብዙሕ እዩ ቃንዛ ሕጂ እዚ ስለ ዘሎ ብዛዕባ እታ ናይ ኤፒዱራል ብዛዕባ እቲ ናይ ብደም ድህቡካ ገለ ተዛርብ ኩላትናስ ክንፈልጥናዮ ክንፀንሕ ስለ ዝደለኹ እዩ ሓንቲ ነገር ክብላ ድደሊ ቅድሚ ምሕራስ ግን እዚ ፔሪኒየም መሳጅ ኣብ ሳይንስ ድብልዎ ደለውስ እዚስ ይሕግዝ እዩ ከምዚ ብዙሕ ከይቅደድ እቲ ፔሪኒየም ይብሎ እዚ ሕጂ ፔሪኒያል መሳጅ ኢድክን ተሓፂብክን እዚ ክልተ ታም የእቲኽን ንታሕቲ ማለት እዩ ኣብኡ ከይድክን ከምዚ እንዳገበርክን መሳጅ ትገብሮ ማለት እዩ ሕጂ እቲ ቆልዓ ብጣዕሚ ልዒሉ ስለ ዘሎ ሕርፃ የምፃልክኒ ምስ ዶክተርክን ተዛሪብክን ግን እዚ ፔሪኒየም መሳጅ ክገብር ደለ ከመይ ገይረ ክገብሮ ኣርዩኒ ከማን ክትብሎም ትኽእላ ኢኽን ሕጂ ከምዚ ተጌርካ which makes sense ምክንያቱ እቲ ኣብኡ ደሎ ጭዋዳታት እንታይ ኢና ንገብሮ ዘለና ደም ናብኡ ከም ድመፅእ ኢና ንገብሮ ዘለና ከምዚ ማኑዋል ፕሬሸር ክንህቦ ከለና ክንደፍኦ ከለና ንዕኡ ሕጂ ቀስ ብቐስ ከምኡ እንዳገበርክን ስጋብ 5 ደቂቕ ኣብ መዓልቲ ክትገብሮ ትኽእላ ኢኽን 5 ደቂቕ ንሓንቲ መዓልቲ ሽዑ ንፅባሒቱ ኣብቲ ክትሓርሳ ክትቀርቦ ከለኹን ማለት እዩ ንብዙሕ ንኸይ ቀዳድ ክትገብሮ ትኽእል እዚ ከምዚ ሕጂ እቲ ኣብኡ ደሎ ጭዋዳታት ብዙሕ ደም ስለ ድመፆ ቀልጢፉ እዩ ድሓዊ ሓቅታይሽ ግን እቲ ታይፕ 1 ታይፕ 2 ተለክን ቀልጢፉ ድሓዊ ነገር እዩ ታይፕ 3 ወይ 4 ተለክን ግን ኢንፌክሽን ከይገብር እንዳፈተሽክን ብዙሕ ቃንዛ ይገብረልክን ተሎ ናብ ዶክተርክን እንዳኸድክን ቅልጥፍ ኢልክን ጥንሲ ተሒዝክን እውን ብዛዕባ ብኦፕሬሽን ክነሕርሰክን እዚስ ፅቡቅ ገይሩ ኣይሓወይን ክብላክን ከለዋ እቲ ቆርበትን እቲ ጨዋዳን ጥራይ ስለ ደይኮነን ብውሽጢ ስለ ዘሎ እየን ከምኡ ድብላኽን ዝኾነ ሕቶ ተለክን ግን ኦፍኮርስ ኣብቲ ኮመንት ፀሓፋለይ ባይ